ዓደየ፣ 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 ዓደየ ዘይትብሉ ኸመየ? ዳናይ ላላሎ ዳዳ። ሰንዩኒ ዓደየ፣ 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 ዓደየ ዘይትብሉ ኸመየ? ዕላማ ጽሑፈይ፣ ብዙሓት ኤርትራውያን መናእሰያት ኣብ ስደት ዝነብሩ፣ ገዛእ ሃገሮም ከም ዘይፈልጥዋ ስለ ዝተገንዘብኩሉ፣ ኩነታት ምስ ተዓዘብኩ፣ ብውሑድ ካብ እቲ ጸገም ምዝራብ ከም ዘቢልካ ፍታሕ ምጽሓፍ ዝሓሸ ኮይኑ ስለ ዝተሰምዓኒ፣ ኣብዚ ዝጸሓፍ ሓቅታት ድማ ዝእረም እንተልይዎ ክትእርምዎ፣ ዝውሰኽ እንተልይዎ ድማ ክትውስኹሉ እላቦ። መምህር ዮሴፍ ወርቀ፣ ሽወደን። ኣብ ዞባ ደቡብ ካብ ዝርከባ ገዳይምን ታሪኻውያትን ከተማታት ሃገርና ሓንቲ ከተማ ድባርዋ እያ። ከተማ ድባርዋ ኣብ ዞባ ደቡብ ካብ ዝርከባ ሸሞንተ ብመሰረት መስፈርቲ ሚኒ ዞባዊ ምምሕዳር ከተማታት ካብ ዝበሃላ ሓንቲ ኮይና፣ ካብ ርእሲ ከተማና ኣስመራ ንወገን ደቡብ 30 ኪሎ ሜተር ርሒቓ ኣብ መስመር ጽርግያ ኣስመራ ዓዲ ዃላ ትርከብ። ከተማ ድባርባ ማእከል ስሕበት ንኡስ ዞባ ድባርባ ኮይና፣ ቅድሚ 1996 ኣብ ዝነበረ ምሕደራዊ ቅርጺ ኤርትራ ኣብ ትሕቲ ኣውራጃ ሰራየ ካብ ዝነበራ ኣርባዕተ ንኡሳት ኣውራጃታት ሓንቲ እያ። ድባርባ ርእሲ ከተማ ምድረ ባሕሪ ምንባራን ብባሕሪ ነገስታት እትመሓደር ዝነበረት ታሪኻዊት ከተማ ኮይና፣ ኣብ መፍረቕ ራብዓይ ክፍለ ዘመን ኣብ እዋን መሳፍንቲ ካብ ዝነበራ ከተማታት እያ። እዛ በፍንጫ ርእሲ ከተማ ኣስመራ ዝተደኮነት ምቹእ ወይነ ደጋዊ ኩነታት ኣየር ዘለዋ ከተማ እዚኣ፣ ማእከል እቲ 82 ዓድታት ልዕሊ 100,000 ህዝቢ ዝጠርነፈት ንኡስ ዞባ ድባርባ እያ። ኣብዛ ንኡስ ዞባ ዝርከቡ ጎቦ ምስላም ኣብ 330 ዓመተ ምህረት ካብ ሙሉእ ሃገር ዝመጹ መሳፍንቲ ሽምን ሽመትን ዝወሃበሉ፣ ዓዶም ከመሓድሩ ቆጽሊ ዝወድቀሎም ዝነበሩ ታሪኻዊ ቦታ ምዃና ይሕበር። ብዘይካዚ እምባ ብላሕ፣ እምባ ሞጎስ ከምኡ ድማ እምባ ሓራምዚ ዝበሃል በረኽቲ ቦታታት ክህልዋ እንከለዉ፣ እታ ከተማ ኣብ 1930 ሜተር ልዕሊ ጽፍሒ ባሕሪ ተደኲና ትርከብ። ድባርባ ከም ስም ካብቶም ብዝተፈላለዩ ኣንፈታት ተጎዝጒዞም ዝሓልፉ ሩባታት ዝፈለሰ ስም ምዃኑ ይንገር። ካብ እምባ ጠቐራ ዝነቅል ብወገን ሰሜንን ምብራቕን ነቲ ከተማ ዝቕነታ ሩባ መረብ ኣብ ኣፍንጫ እቲ ከተማ ዝርከብ ኮይኑ፣ ካብ ዶብ ሩባ ዝብል ዝነቐለ ቃል ምስ ግዜ ናብ ዶብ ሩባ ማለት ናብ ድባርባ ከም ዝጸረየ ሓው መርሃዊ ነባሪ ዓዲ እንግሊዝ ኣብ ሓደ ኣጋጣሚ ዝሃበኒ ሓበሬታ የጣልል። ኣብ ከተማ ድባርባ ዝተሃንጸ ናይ ፈለማ ህዝባዊ መዘናግዒ ማእከል መጸውዒ ስሙ ኣዳራሽ ባሕሪ ነገስታት ተባሂሉ ይፍለጥ። ኣብ ማእከል እቲ ከተማ ድማ ተደኲኑ ይርከብ። ብዘይካዚ ዲጋ ምስላም እቲ ዝዓበየ ዲጋ ኣብዚ ንኡስ ዞባ እዩ። ኣብ ታሪኽ ሙዚቃ ሃገርና ብዘበርከቶ ብፍሉይ ዝድነቕ ብዙሓት ሰማዕትን ኣፍቀርትን ዘለዎ ነብስሄር ኣብርሃም ኣፈወርቂ ካብዚ ንኡስ ዞባ ዝበቖለ ምንባሩ ክሕበር እንከሎ፣ ካብ ገድሊ ስነ ጥበብ ኣብ ምህናጽ ህጻውንቲ ዓብዪ ስም ዝነበሮ ነብስሄር ኢሳያስ ጸጋይ እውን ገብረ ቃላይ ኣብ ዝበሃል ዓዲ ናይዚ ንኡስ ዞባ ዝተፈጥረ ህያብ ምዃኑ ይዝንቶ። ብዘይካዚ ኣብ ሬድዮታት ድራማን ኣብ ታሪኽ ተኸታታሊ ፊልምን ዓብዪ ስምን ዝናን ዘለዎ ደራሲ ደበሳይ ወልዱ እውን ምንጪ እዚ ንኡስ ዞባ ምዃኑ ንንኡስ ዞባ ድባርባ ዓዲ ጥበብ የብላ። ብተወሳኺ ኣብዚ ንኡስ ዞባ እዚ ዝፈረዩ ደረፍቲ፣ ተላሃይቲ፣ ሙዚቀኛታት ኣዝዮም ብዙሓት ኮይኖም፣ ነዚ ስራሕ እዚ ዘከናውኑ መምሃራን ዳንኤል ወልዳትን ከምኡ ድማ መሓመድ ዓልን ካልኦትን ምምስጋን ይከኣል። ንኣብነት ንምጥቃስ ግን ብፍሉይ ናይ ክራር ክእለቱ ዝልለ ቻፒኒ፣ ብንያም ዑቕባጋብር ኣዲስ ኣበባ፣ ኣብርሃም ሞሲላ፣ ኣብ ውሽጢ ሃገር ምስ ጉጅለ ባህሊ ንስሪ ዘሎ ሳሙኤል መለስ ፍሒራ፣ ኣብ ፍራንስ ዝነብር መንእሰይ፣ ሙዚቀኛታት ኣብርሃም ገው፣ መርሃዊ ባውዛ፣ ሃብቶም፣ ኣቤል ሳክስፎን፣ ብዙሓት ተላሃይቲ ይዝክር። ብዓቢኡ ዓዲ ወዲ ማጆር እቲ ፍሉጥ በዓል ጭራ ዋጣ ክኸውን እንከሎ፣ እምብልታ ዝጻወቱ ንጉጅለ ያታ ዞባ ደቡብ ካብ ዘምረጹ መናእሰያት ልዕሊ ቁጽሪ ዘለዎ ንኡስ ዞባ እዩ። ናይ ፈለማ ሜዳልያ ኣብ ክሳዱ ብምእታው፣ ኣብ 2004 ኣብ ኣቴንስ ኣብ ዝነበረ ኦሎምፒካዊ ውድድር ስሙን ስም ሃገሩን ዝኾልዐ ኣትሌት ዘርእሰናይ ታደሰ እውን ህያብ እዚ ንኡስ ዞባ ምዃኑ ይንገር። ኣብዚ ሕጂ እዋን ድማ ንሃገረ ፍራንስ ትወዳደር ዘላ ብልጽቲ ኣትሌት መቕደስ ወልዱ እውን ፍርያት እዚ ንኡስ ዞባ ምዃና ይንገር። ኣብ ቱር ድ ፍራንስ ስሙን ስም ሃገሩን ብስራሕ ዘመስከረ ኦሎምፒካዊ ተወዳዳሪ ብሽግለታ ዳንኤል ተኽለሃይማኖት፣ ኣባል ሃገራዊት ጋንታ ኤርትራ ምንባሩ ዝንገረሉ ኣማኑኤል ተስፋጽዮን እውን ውጽኢት ናይቲ ብመማህራን ቴድሮስ ሓድሽን ካልኦትን ዝጀመረ ፍትው ቅድድም ብሽግለታ ንኡስ ዞባ ድባርባ እዮም። ንኡስ ዞባ ድባርባ ዝተፈላለዩ ማዕድናት ዘለዋ ከባቢ፣ ሃብታም ከባቢ ምዃኑ ይሕበር። ኣብ ንኡስ ዞባ ድባርባ ካብ ዝርከባ ገዳማት ገዳም ደብረ ጽጌ፣ ኣቡነ እንድርያስ ሰፍኣ፣ ገዳም ደብረ ኾደዱ፣ ኣቡነ ብፁዕ ኣምላክ ኣብ ከባቢ እምኒ ጸሊም ምጥቃስ ይከኣል። ኣዝዩ ፍርያም መሬት ከም ዝውንን ዝንገረሉ ንኡስ ዞባ ድባርባ፣ ሃብታም ትሕቲ ማያዊ ማይ ስለ ዘለዎ፣ ብግቡእ እንተተሰሪሕሉ፣ ኣሕምልትን ጥረታትን ምፍራይ ጠለባት ሃገር ከማልእ ከም ዝኽእል ዝተፈላለዩ ሓበሬታት የረድኡ። ኣብ ከተማ ድባርባ ዝተተኽላ ዝተፈላለያ ናይ ብሕቲ ፋብሪካታት ናብ ዕዮ ብምእታው ፍርያተን ክሸጣ ጀሚረን እኳ እንተነበራ፣ ቁጠባ ሃገር ብምድካም ሰብኣዊ ዓቕሚ ናብ ኲናት ብምውፋር ግን ዕዉት ክኾና ኣይከኣላን። ኮኾብ እንዳ ጎማ፣ ብስራት ኣረቂ፣ እንዳ በሽኮቲ ዝኣመሰላ ሕብረተሰብ እቲ ከባቢ ሸቂሉ ክናበረለን ዝኽእላ ዝነበራ ዝተዳኸማን ፍርያተን ኣብ ዕዳጋ ብዙሕ ዘየለ ትካላት ከም ኣብነት ምጥቃስ ይከኣል እዩ። ኣብ ንኡስ ዞባ ድባርባ ዝርከባ ዓድታት ኣብ ሰለስተ ናይ ሓባር መጸውዒ ስም ክጠቓለላ ይኽእላ። ንሳተን ድማ ጽልማ፣ ሰፍኣ፣ ከምኡ ድማ ጉሕጭዓ እየን። ገለ ገለ ዓድታት ኣብ ንኡስ ዞባ ድባርባ ዝርከባ ንምጥቃስ ገለ ክንብለኩም። ተራ እምኒ፣ ገዛ ላምዛ፣ ዓዲ ሎጎ፣ ዓዲ ገልገል፣ ዓዲ ብዛጌ፣ ዓዲ ባሮ፣ ተምጅላ፣ ጋብር ቀላይ፣ ቃቕብዳ፣ ዓዲ ገደ፣ ዓዲ ገረድ፣ ህርጉድ፣ ኣማድር፣ ዓዲ ርሖ፣ ዕዳጋ ድሕና፣ እምኒ ጸሊም፣ ዓዲ ሓርቦ፣ ዓዲ ቆተኹላ፣ ዓዲ ነኹዖ፣ ዓዲ በዚሓንስ፣ ጽንዕቶ፣ ዓዲ ኹኒኤል፣ ደቂ ጽድዓይ፣ ዓዲ በሊሕ፣ ዓዲ ሕንን፣ ዓዲ ጋርድብ፣ ደብረ መስቆም፣ ዓዲ ኽብሎ፣ ዓዲ ዋጦት፣ እገላ፣ ዓዲ ገባይ፣ ዓዲ ጓሪ፣ ዘርቤን፣ ዓዲ ፈለስቲ፣ ጣላ፣ ዓዲ ናህባይ ላዕላይ፣ ዓዲ ናህባይ ታሕታይ፣ ጨዓት፣ ዓዲ ጉላ፣ ዓዲ ሕፈራ፣ ባምቡቆ፣ ዓዲ ንጸላ፣ ቤት ገብርኤል፣ መዕርፎ ታቦት፣ ኣዝሒት ጉፉዕ፣ እንዳቦና፣ ማይ ኣልባ፣ ዓዲ ዕቑቢት፣ ማይ ዱማ፣ ዝባን ሰጊ ገርጠጢ፣ ዓዲ ድቡስ፣ ኣስሓባ፣ ክሳድ ዳዕሮ፣ ዓዲ ተኸላ፣ ዝዋብ፣ ሰምዓሰም፣ ዓዲ ሕረት፣ ላቄን፣ ዓዲ ዑና ዘበር፣ ዓዲ ሕዝባይ፣ ገብረ ቃላይ፣ ደቂ ጽንዓይ፣ ከምኡ ድማ ዓዲ ሃሎ ምጥቃስ ይከኣል። ካብ ደራሲ ኣማን ተኸስተ ከም ዘለዎ ዝተወስደ። ህልው ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ኮይኑ፣ ኣቐዲሙ ኣብ ቤት ጽሕፈት ምምሕዳር ዞባ ዝሰርሕ ዝነበረ፣ ድሒሩ ኣብ ንኡስ ዞባ ዓዲ ዃላ ከም ኣካያዲ ስራሕ ድሕሪ ምምዳቡ፣ ብደረጃ ኣመሓዳሪ ንኡስ ዞባ ማይምነ ዘመሓድር ምዃኑ ዝተፈላለየ ሓበሬታት ምምሕዳር ዞባ የነጽር። መንእሰይ፣ ታሪኽ ፍለጥ፣ ኣንብብ፣ ጸሓፍ፣ ሕተት። ምንጪ ዝተፈላለዩ ጽሑፋት፣ መምህር ዮሴፍ ወርቀ፣ ሽወደን። ኣይኹንን ኣነ ከምዚ ኢለ ደቢኤ ናብራይ ከሕልፎ፣ በርቲዕኒ ኣሎ ናፍቐይ ውሽጢ ልበይ እናሰፍሰፎ። ሰሚዑኒ በቃ ኣነ ክኸይድ እየ ናብቲ ዓደይ፣ ናብ ዝዓበኹላ መሬት መረበት ናተይ ትውልደይ። እንጀራ ኮይኑ እምበረ መዓዝ ዓደይ ጸሊአ፣ መሪሕኒ እምበር መንገዲ ወዝቢ ኢድካ ኩሉ ትውኖ።